ስምዒ እንዶ ክነግረኪ። መዓር ንገጽካ የልምጾ ዶ? ተልሚጽክዮ ዶ? የልምጸኪ እወ። ኖ፣ ኖ፣ ኖ። ማስክ ተሰሪሕኪ እዩ ዘልምጸኪ። ሰላም ሽኮሪናታት፣ ከመይ ቀኒኹም? ኩሉ ሰላም ድዩ? እምበኣርከስ ሎማዓንቲ ከዓ ሓደ ቪድዮ ሒዘልኩም መፅእ ኣለኹ ማለት እዩ። ሎማዓንቲ ንገብራ ቀላል ዝኾነት፣ ኣብ ገዛና ንረኽቦ ንኽእል ኢንግሪዲየንትስ ጌርና ንገብራ ናይ ገጽ ማስክ እየ ሒዘልኩም መፅእ ኣለኹ ማለት እዩ። ነዛ ናይ ሎማዓንቲ ማስክ ክንሰርሓ ዘድልየና ነገራት መዓር፣ ለሚን፣ ሂሩድ እዩ ማለት እዩ። ንእሽተይ ቦል ከዓ ንዕኡ ኩሉ መዳወሲ ትኾነና ቦል ምስ ንእሽተይ ብራሽ ሒዘ መፅእ ኣለኹ ማለት እዩ። እስኽን ብማንካ ክተዳውሳ ተደሊኹም ብማንካ ክተዳውሳ ትኽእላ ኢኽን ማለት እዩ። ኦኬ፣ እዚኣ ትመስል እታ ኩባያ ናተይ። ሓንቲ ማንካ ሂሩድ ክገብር እየ። ሓንቲ ማንካ ሂሩድ፣ ክልተ ማንካ ከዓ መዓር ክገብር እየ። ክልተ፣ ሓንቲ፣ ክልተ ማንካ ከዓ መዓር። ፍርቂ ለሚን ሒዘ ኣለኹ እዚ ማለት እዩ። ሓንቲ ማንካ ለሚን እዩ ዘድልየና። ኣብኡ ከለኹ ጸሚቕና፣ ኣብኡ ከለና እቲ ዓቐኑ ሜጀር ክንገብሮ ኢና ማለት እዩ። ሓንቲ ማንካ ትኸውን ለሚን ክንገብር ኢና ማለት እዩ። ኩሉ ምስ ገበርናዮ ብሓንሳብ ጌርና ክንሓዋውሶ ኢና። ሓዋዊስናዮ ኣለና ኩሉ ብሓንሳብ ማለት እዩ። ሕጂ ብብራሽ ገይረ ገጸይ ክገብሮ እየ። ገጸይ ተሓጺበ ኣንቂጸዮ ጥራሕ እየ ዘለኹ፣ ወላ ሓንቲ ነገር የብሉን። ሶ ብብራሽ ገይረ ገጸይ ክልኽዮ እየ ማለት እዩ። ኦኬ፣ ሶ ሕጂ ኩሉ ገጸይ ጽቡቕ ገይረ ልኸዮ ኣለኹ ማለት እዩ። ን10 ደቂቕ ዝኸውን ከዓኒ ከጽንሖ እየ። ኦኬ፣ ሶ ሎማዓንቲ ተጠቀምኩለን ሰለስቲኤን ኢንግሪዲየንትስ ማለት እዩ። መዓር፣ ሂሩድ፣ ለሚን ማለት እዩ። መዓር ንገጽና ሞይስቸራይዝ ክኸውን፣ ሞር ላይክ ልስሉስ ክኸውን ይሕግዘና ማለት እዩ። ነቲ ኤጂንግ ከዓኒ ስሎው ዳውን ይገብረልና ማለት እዩ። ተርመሪክ ወይ ከዓ ሂሩድ ንብሎ ከዓ ማለት እዩ። ጸለምቲ ጸለምቲ ዘሎ ዳርክ ስፖታት ኮሬክት ይገብረልና፣ ይኣልየልና በብቁርብተይ ማለት እዩ። ኣብኡ ከሎ ከዓ ንሪንክልስ ከዓኒ ይኣልየልና ማለት እዩ። ድሕሪ ግዜ ወይ ድሕሪ ግዜ ነዊሕ ግዜ ምጥቃም ማለት እዩ። ለሚን ከዓኒ ኣንቲባክቴርያ ኮይኑ ስቲል ከዓ ለሚን ከዓኒ ንጸለምቲ ስፖታት ወይ ከዓ ጸለምቲ ዳርክ ሰርክልስ ድዩ ዳርክ ኣንደር ኣይ ድዩ ገለገለ ነዚታት ኮሬክት ብምግባር ይሕግዘና ማለት እዩ። ኣብ ተርመሪክ ኤን ኣብ መዓር ኣብ ክልቲኡ ኣንቲባክቴርያ ዝኾነ ነገር ኣለዎ ውሽጡ ማለት እዩ። ዳትስ ዋይ ንገጽና ሄልዚ ዝኾነ ስኪን ክህልወና ይሕግዘና ማለት እዩ። ዳትስ ዋይ ከምዚ ዓይነት ማስክ ብቐሊል ዝግበር ስለ ዝኾነ ኣብ ገዛኽን ኣብ ዘለክን ግዜ ኣብ ሰሙን ክልተ ግዜ ወይ ኣብ ሰሙን ሓንቲ ግዜ እንድሕር ጌርክናሉ ንገጽክን ግሎዊ ዝኾነ እቲ ጸሊም ወይ ከዓኒ ዲፈረንት ዝኾነ ስኪን ሕብርታት እንድሕር ኣለክን ወይ ኣንደር ኣይ ናትክን ጸሊም እንተኾይኑ ገለገለ በብቁርብተይ እንዳበርሀ እንዳበርሀ ክኸይድ ይኽእል እዩ ከምዚ ዓይነት ማስክ ትጥቀማ ተኾይንክን ማለት እዩ። ሶ ያ፣ ሰዓትና ክንሪኣ ኢና። እንድሕር ኣኺላ፣ እንድሕር ሰዓት ኣኺላ ክንሓጽቦ ኣይን ክንሪኦ ድሓር ከመይ ከም ዝኾነ ማለት እዩ። ኣኺላ ኣላ፣ 10 ሚኒት ገይሩ ኣሎ ማለት እዩ። ገይረ ተሓጺበዮ፣ ተሓጺበዮ ከዓ ክመጸኩም እየ ማለት እዩ። ከመይ ከም ዝኾነ ከርእየኩም። ያ፣ ተሓጺበዮ ክምለሰኩም እየ። ኦኬ። ሶ ሓጺበዮ መጽእ ኣለኹ ማለት እዩ። I love it, like my skin ብጣዕሚ ሶፍት ሶፍት ይኾይኑ ኣሎ ማለት እዩ። ካልእ ግዜ ሂሩድን ለሚንን ጥራሕ ገይረ እንድሕር ገይረሉ ብጣዕሚ የድርቆ እዩ ነይሩ። ሎሚ ግን እቲ መዓር ብጣዕሚ ሶፍት ዝኾነ እንታይ ሽሙ ፊኒሽ ሂብዎ ንገፀይ ማለት እዩ። ካልኣይ ከዓ ግሎዊ ኮይኑ ማለት እዩ። ናቹራል ዝኾነ ብጣዕሚ ባዕ ዝበለ ግሎዊ ኮይኑ ድሕሪ እቲ ማስክ ማለት እዩ። I like it። እስኽን ኩሉ ግዜ ኣብ ሰሙን ክልተ ግዜ ክትገብርኦ እንድሕር ክኢልክን ብጣዕሚ ፅቡቅ ዝኾነ ውፅኢት ክህበክን ይኽእል እዩ። ብጣዕሚ ፒግመንቴሽን እንድሕር ኣለክን፣ ኣብ ገለ ገለ ፀሊም ፀሊም ዳርክስ እንድሕር ኣለክን፣ ኣነ most of the time ኣንደር ኣይ ናተይ ፀሊም ንዑ ብዙሕ ከጥፍእ እንታይ ሽሙ ዝገብር ማስክ ዝገብር ማለት እዩ። ገፀይ ደሓን ኢለ እየ ዝሓስብ፣ ግን ስቲል ዋላ ሓንቲ ሕማቕ ነገር ዘይብሉ ናቹራል ኢንግሪዲየንት ስለ ዝኾነ ንገፅክን ዋላ ሓንቲ ኣይሃስዮን እዩ ማለት እዩ። ሶ ኩሉ ግዜ ክትገዝኣ ከለኽን ኣብቲ ስቶር ማለት እዩ ሂሩድ ዋላ ሓንቲ ነገር ሕዋስ ዘይብሉ ናቹራል ዝኾነ ግራውንድ ተርመሪክ ኢልክን ግዝኣ ኢኽን። ምክንያቱ ኣብ ገለገለ ሂሩድ ናይ መግቢ ዝኾነ ወይ ከዓ ኣብ ፀብሒ ዝኣቱ ቅመማት ስለ ዘእትውሉ ከምኡ ዓይነት ነገራት ዘይኣተዎ ሂሩድ ኢልክን ሓቲትክን ግዝኣ ኢኽን። ንገፅክን ትገብርኦ ንመግቢ ዝግበርን በበይኑ ስለ ዝኾነ ማለት እዩ። መዓር ከዓኒ ኦርጋኒክ ዝኾነ መዓር እንድሕር ጌርክን ዝበለፀ ፅቡቅ እዩ ንገፅክን ስለ ዝኾነ ማለት ኢለ ሓስብ። ያ፣ ሶ ንሎማዓንቲ ሒዘያ መፅእ ዝነበርኩ ቪድዮ እዚኣ እያ ትመስል። ተስፋ ገብር ፈቲኽንኣ ክትኮና። እንድሕር ፈቲኽንኣ ከምቲ ልሙድ ማለት እዩ ላይክ ግበራ ኢኽን፣ ሼር ግበራ ኢኽን። ሼር ጌርክን ንካልኦት ኣሕዋትና ኣባፃፅሓለን ኢኽን እዚኣ ቪድዮ ማለት እዩ። ድሓረይ ሰብስክራይብ ግበራ። እታ ደወል ኣለኻ፣ ኣብታ ደወል ተጠዊቕክና ዝኾነ ግዜ ቪድዮ ኣፕሎድ ክገብር ከለኹ ኖቲፊኬሽን ክመፀክን እዩ ማለት እዩ። ሶ ያ፣ ንሎማዓንቲ ዝሓዝክዋ ቪድዮ እዚኣ ትመስል። ካሊእ ግዜ ብካሊእ ቪድዮ ክሳዕ ዝራኸብ ምሳኽን ኦር ምሳኹም ባይ ማለት እዩ ፅቡቃት።